اتابع عندي في الليل غير نجمه، اتابع عندي غير نجمه. خلاص سجدوا هنا تريد. اتفش الى اين تقود؟ يزرلو ارى بلو تتنقع تعين هذا اللي دحن دوعي لكم دحن دحادي لكم سلام سلام ملع على مذل لكم سمعتنا سلامنا أهاتكم يقول نزو جانالنا مايكروفون ميديا حدش زخونكم كعامة انكو عاد احنا مصاخم النوالنا نايز بيت السبنا أكال كوينكم كتقصلو نحتكم لو بخا عم سبسكرايب زي قوركم سبسكرايب لايك نا شير مقبارا عايت رسو النوالنا نزها خروكم سمعتنا فيسبوك وون كتراخبنا تخوليكم مايكروفون ميديا تقرأي لكم آتيكم أو رأيو أبرتاتو عنا كنس فافخونا مكورنا نزلنا نتو زد لاي زخونا هزبنا تتقام زخونا انفورميشن كبت صح خرق اللوان نبل نسألاتنا ميخون فوتوتنا كريو وزلن دالي كتبراتو عنا أوون يحاتكم باركس ازي كابلنا نافتو ززاقا جنايو حسر زبالي زيناتات اللونا ناوخون وسدو هزي كن منافتن زيناتات موسادي انت ايهو لكم زدالي كم تقعد مهز تبخالي حايلتات مكل خال تقرأي تايز قبر زلو سألاتو يزد داخم زلو او زلو وبوتا افت التعقب اللو افت التقم اللو زتبخالي اس انيعو اللو نقر مدلاو وديو هايدو ازهم ششم زلو سلازي ابستفال علي بوتا هزي زتقسن وقي ابزي اللو انتب لكم تلخو تحساب اختقور وزداليكم او او بتعامي بزوح نايس على اي سراويت اللو مالتيو حدا كالايك عام بزوح اسوار بزوح اتكن سنكن كرخو اللي ازخيد زلو الكم هونك تحاسو زلكم امبر كيدو
ኢሉ ታ ከተማ ሒዙ ኣብታ ከተማ ምምሕዳር ኣቋቂሙ ክቕመጥ እዩ ማለት ኣይኮነን ናፍቲ ዝቕፅል ክዓምን እዙ ካበልኩም ብኣርከስ ኣብ ገራጋራን ፈላቂትን ብዙሕ ናይ ኢትዮጵያ ሰራዊትን ናይ ኣምሓራ ምልሻ ፋኖታትን ከምዞም ትማሊ ኩስትር ኢሎም ዝተወድኡ ናይ ምኒልክ ብርጌድ ከም ዘለዉ ረጊፎም እዮም። ከምኣቶም ኣብኡ ከይዶም ከርግፍዎም ክዓመ ከይዶም ኣለዉ ዝለዓለ ክብድ ዝበለ ውግእ እዩ ዘሎ እዮም ዝልዎ ዘለዉ። ኣብ ጉድጓድ ኩዒቶም ድፋዓት ሰሪሖም ብጣዕሚ ተደራጅዮም እቲ ቦታ ክዓመ ዓቐብ ቁልቁል ዘለዎ እዩ። ይፅበይዎም እዮም ነይሮም እቶም ፀላእትና እውን ግን ንሓይልታት ምክልኻል ትግራይ ዘይሸግሮ ሩባ ዘይንወፆ ጎቦ የለን እዩ እሞ ኣብኣትዮም እውን ደምስሶም ኣብ ሓፂር ግዜ ዓወት ከም ዘስምዑና ምንመይ ንጠራጠርን ኢና። ካሊእ ኣብ ሰቆጣ ኣከባቢ እዩ ሰቆጣ ንመሓዝ መፅኦም እዩ ትማሊ ብቕን ትማሊ ናይ ምልሊክ ብርጌድ ዝበልናኩም ካብ ጎንደር ፈኪሮም ጉሮኦም ነፊሖም መፅኦም ኣብኡ ብዘይሰዳድ ወረ ርግፍ ዝበሉ። ስለዚ ኣብኡ ኣከባቢ እውን ንሱ ጥቂዖም ካብኡ ከዓምና ላሊበላ ክንከዲና ኢሎም ዝፈተ ነገሮም ነይሮም እዮም። ብትተለመደ ቆራሬፅካ በታቲኽካ ንኩሎ መዛቢዕኻ ዘገቢልካ ፀላእትኻ ዕጥቆምን ስንቆምን ናይ ባዕልኻ ምግባር እዩ። ናይ ሓይልታት ምክልኻል ትግራይ እሞ ኩሉ ኣፈሺሉ ትዕጥቆምን ስንቆምን እዙይ ውግእ እዙ ብቐሊል ተገብረ ነገር ከይመስሉ ሓይሊ ኣየር እንተይ ቀረየ ምልምዓልቲ ኣብ ምድብዳብ ያውዒላ ነይራ። ብዙሕ መዳፍዓት፣ ብዙሕ ታንክታት፣ ብዙሕ ኣፅዋራት ሒዞም እዮም መፅኦም ነሮም ስቑኢለ ቅልለቕለ ቢለ ክዛረበኩም ኢለ እየ እምበር ከቢድ ከቢድ እዩ ነይሩ። ትዝርዝሩ ግን ያው ብሴንትራል ኮማንድ ምስ መፀ ምስተፈቐደልና ክነግረኩም ኢና ግን እቲ ዘሎ ከመይ ከም ዘሎ ክነግረኩም ኢለ እዮም። ካሊእ ምዕራብ ግንባር እዩ። ምዕራብ እንትንብል ተለና ኣብ ደባርቅን ዳባትን ኣከባቢ ዝነበረ ሓያል ሓያል ውግእ ከም ዝነበረ ኣብኡ ከዓመ ናይ ሻዕብያ ሰራዊት ተይቀረየ መፅኦም ብብዙሓት ኣብኡ ከም ዝረገፉን ተኸቢቦም ከም ዘለውን እናዘገብና ቀኒና ኢና። ህዚ እውን ኣብ ደብ ባህርን ኣብ ዛሬማን ዝተባሃለ ቦታ ከቢድ ዝኾነ ውግእ ተላዒሉ ኣሎ እዩ ኢና ንሰምዕ ዘለና። ከባቢ ንስኹም እትፈልጥዎ ብጣዕሚ ብጣዕሚ ፅጉም እዩ። ፀላኢ ልብ እንተልይዎ ልቡ እንድሕር ተዘጋጅ ኣነ ክዋጋ እየ ክታኾስ የኢሉ እንድሕር መፅ ኮይኑ ብእውነት ዝብለኩም ልምምድ መየድልዮን እዩ። ምክንያቱም እቲ ጥዑቲ ጎቦ እንትሒዝካያ ፀኒሕካ ብትሕትኻ ዝመፅእ ግልም ዝበለ ገደል እዩ። ብእምኒ እውን እምኒ እናንከራረኻ ክትውድኦም ክተፈላርሖም ትኽእል ኢኻ እንኳን ጥይትን ዝኩለይ መዳፍዕን ስናይፐርን ተሸቲሞም ማለት እዩ። ግን ልብ የብሎምን እንታይ ከም ዝገብሩ ከዓመ ዝኣምንሉ ውግእ መይኮነን እዩ። ተገዲዶም ተሓፊሶም ዝመፁ ሰራዊት እዮም። ናይ ቡያ ድፋዕ ዝሰበሩ ጀጋኑ ኣሕዋትና እዚኦም መስመር ሒዞም ዝመፁ ዘለዉ መስብባር ኣይስእኑን እሞ ኣብኡ ክውድእዎም እዮም። እዚ እውን ዓወት ከም ዘበስሩና ምንመይ ንጠራጠረን ኢና። ካሊእ ኣብ ዓፋር ግንባር እዩ። ዓፋር እውን ከምቲ መጀመርያ እንትላዓል እንተለኹ ዝነገርኩኩም ኩሉ ካብ ዓፋር ፀሪጉ ወፅኡ ነይሩ እዩ። ምስተመኡ ዘለዉ ናይ ዓፋር ሽማግለ ናይ ዓዲ ሽማግለታት ኣዘራሪቦም እቶም ዝተማረኹ ናይ ዓፋር እስረኛታት መሊሶም ነቶም ናይ ዓዲ ሽማግለታት ሂቦም ተመራሪቆም ኣሕዋቲና ካብ ጥንቲ ጀሚሩ ዓፋርን ናይ ትግራይ ህዝብን ብጣዕሚ ውሕውነትና ኣብ ምስምዕማዕ ኣብ ምሕግጋዝ ዝነበረ እዩ እሞ ብኡ ክቕፀል ኣለዎ ተባሂሎም እቲ ሓይልታት ምክልኻል ትግራይ ወፅኡ ከም ዝነበረ ዝፍለጥ እዩ። ሕዚ ግን ኣብ ከባቢ ፃዕዳ እምባ ዝተባሃለ ኣብኡ ከዓ ምስ ሰራዊት ናይ ኢትዮጵያን ናይ ዓፋርን ኣሎ ተባሂሉ ተሰሚዑ ኣብኡ ከይዶም ከዓ ምውግእ ተኸፊተሎ ኢሎም ኣለው። ኣብቲ ድላይ ግዜ ኣብ ኣድላይ ቦታ ከይድና ንፀላእትና ክንድርዕሞም ኢና ከም ዝተባሃለ ኣብኡ እውን ከይዶም ከም ዘድቅቕዎም ከም ዝድርዕምዎም ምንመይ ንጠራጠረና ኣብኡ እውን ውግእ ኣሎ እናበልኩ ነዚ እዚ እየ ክብል ዝኽእል ሻዕ ዝቕፅል ግዜ እንግዲህ ሰላም ድሓኑ ዓሉ ድሓደሩ ፃቅደል ዘይብላ ንእሽቶ ዕሸለ ወያ ዘይፀገበት ንፅህቲ ሰገነ ብዘይምሒር ጨካ ኣብ ገዛእ መሬሰይ ክብራን ትግሆ ሰብ ቅድሚ ዘዓይኖ ሞት እዩ ዝሕሸኒ ዘይቅበር ብደወይ ኣነ እንዳሃለኹ ዘንብዕሎ ይናዶ ክሕሉ የ ክብራ ዕለይ ክበፅሓና ተኻሽሐ ዓደ ሽማ ክመልሰና ኢልካ እንደሰገሩ ወይ ዘብፃሕኸያብረህዋ ሰብስግንያ መሬ ጸላም ኣይኮነትን ክትምስክርያ ባዕላ ዛንታኻ ክትንሰ ክትምስክርያ መሬ ዛንታኻ ክትንሰ ሰጋር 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 ፅንቅና እግረ ሰጊርካዮ ዘይስገር ገደ ዘይረሰበገደ ሰጋር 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 ፅንቁ ማእገረ ሰጋር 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 ትዝማህደረ ሰጊርካዮ ማናፋት ሽርሒ ዘይገመት ጉርሒ ሰጋር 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 እሙን ማህደረ ሓበኒ ዝማረይ ሓበኒ ኸብረየካ ደግም ሓዋር
ኣቶምም ክርትም ትምበለሁ ኣብ ኣቕረዮም ረዳእ ዘይብሎ ተሃንዲዶ ሃሊሉ ዝበፅ ኣማኸሎ ነዲኡ ቅበፅ ዘይትምሕር ኮይናቶ ኢድ ሰጋር ዘዝመፀ ኸምጥራይ ምቕባል ሰጋር በዓል ዓቕሊ ብሓቂ ዓቃሊ ከመይ ከሰገርካዮ ዝኽሉ ገድ ኣብ ቅድሚኻ ዘሎ ዘይውፅ ዓቐበ ሰጋር ይጥሒዝካዮ ብሓቦ ብትርበት ሰጋር ትኸዶ ምስ ብዙሓት ትገጥም እሞ ክንዲ ብፅሑም ክንዲ ቁፅሩ ሕፍረት ትኸድኖ ሰጋር ኩሎም ርእሶም ተንህኖ ሰጋር ወሓሰይ ሰጋር ክብረተይ ዓንዲ ዓዳይ ሰጋር ማእገረ ሰላኻ ሰጋሩ ኦይ መመሊሳ ክስለምቕያ ትግራ ትግራ